ሰላም ኣምላኽ ይብዝሓልኩም ፍቑራትን ብሩኻትን ዝኾንኩም ቤተሰብ ፍሬ ፕሮዳክሽንስ። ከምቲ ወትሩ ሎሚ ድማ ናብዚ ቻነልና ስለ ዝመጻኹም ብሓቂ ደስ ይብለኒ። ሓወይ ዘማሪ ፓስተር ዳንኤል ሃብተይ ሒዘዮ መጽየ ኣለኹ ሎም መዓልቲ። ካብኡ ኣብታ ዝጸሓፋ መጽሓፍ ኣላ፣ ካብኣ ብዙሕ ነገር ክንምሃር ስለ እንኽእል እምበኣር ክሳዕ መወዳእታ ክትከታተሉና ሓደራ እብለኩም። ዳንኤል ሓወይ፣ ከምዚ ኢልካ ስለ ዝመጻኻ ብስመይን ብስም ፍሬ ፕሮዳክሽንስ ከመስግነካ ደስ ይብለኒ። ንሂውስተን ዝመጻኻዮ ነታ መጽሓፍካ ሒዝካ ንኸተገልግለና እዩ እሞ፣ ካብታ መጽሓፍካ ንመጥዓሚ ገለ ነገር ክትነግረና እየ ደልየ። ብመዝሙርካ ጥራይ ዝፈልጠካ ነይረ፣ ብኣካል ተራኸብናሉ ግን ንመጀመርያ ክንራኸብ ንበሃል፣ ብገለገለ ንተሓላለፍ ኣብ ገለ ዓድታት። ሕጂ እግዚኣብሄር ረዲኡና ከምዚ ተራኺብና ኣለና። ብዙሕ ናይ ባዕልኻ ታሪኽ ኣሎካ። ንዑ ድማ ኣብ መጽሓፍ ጽሒፍካ። ኣርእስቲ ናይታ መጽሓፍ እንታይ እያ? ብኣኣ ዶ ንጅምር? ዳኒ፣ ብመጀመርያ ኣዝየ የመስግን። ምኽንያቱ ክራኸብ ዝሃርፈካ ዝነበርኩ ሰብ እየ። ብዛዕባኻ ብዙሕ ሰሚዐ ኣለኹ፣ ብመዝሙርካ፣ ኣገልግሎትካ፣ ብኹሉ ሸነኽ፣ ብፍላይ ከኣ ኣብቶም ሰከንድ ጀነሬሽን ዘጥፋእካዮ ግዜ ብጣዕሚ ብጣዕሚ ካብቲ ዘቕንኣሊ ዝሕበነሉ ስለ ዝኾነ ክረኽበካ ኣዝየ ደስ ኢሉኒ ኣሎ ማለት እዩ። እግዚኣብሔር ይመስገን። ታሪኸይ፣ ያ፣ ዘገርም ታሪኽ ኣለኒ፣ ባይ ዘ ወይ። ዩ ኖው፣ ምኽንያቱ ታሪኸይ ታሪኽ ተስፋ፣ ታሪኽ ምስግጋር ስለ ዝኾነ ማለት እዩ። ስለዚ ድማ እዚ ምስግጋር ዝምስል፣ እዚ ታሪኽ ተስፋሲ ከመይ ገይሩ ኣባይ ጥራይ ክተርፍ ኣለዎ፣ ንኻልኦት እውን ክሰምዑ ይግባእ እዩ ካብ ዝብል ሓሳብ ኣብ መጽሓፍ ጽሒፈዮ ኣለኹ ማለት እዩ። ስለዚ እቲ ርእስቲ ብእንግሊዝኛ እያ፣ ባይ ዘ ወይ፣ ብትግርኛ እውን ትርጉም ኣሎ እዩ። Navigating Through the Wilderness እያ ትብል። ዩ ኖው፣ ጉዕዞ ድሕሪ እቲ ኣጻምእ በረኻ ወይ ከኣ ብኣጻምእ በረኻ ዓወት ማለት እዩ። ዩ ኖው፣ በረኻ ኣጻምእ ክንብሎ ከለና፣ እቲ ኣጻምእ በረኻ ዝብል ቃል ደስ ዘብል ነገር ኣይኮነን፣ ግን ብኡ ምሕላፍ ግን ክትዕልል ከለኻ፣ ክትዛረበሉ ከለኻ ግን ዘሐጉስ ነገር ስለ ዝኾነ፣ ከምኡ ኸኣ ታሪኸይ ስለ ዝኾነ፣ ኣርእስታ ብኡ ይመስል። ዳኒ ሓወይ፣ ሓቂ መጽሓፍ ቅዱስ ከጽንዕ ከለኹ እውን ገሊኡ ከምዚ ግንጽል ኣቢልና ነሕልፎ፣ ሓር ከምዚ ከምዚ ድማ ኮይኑሉ ኢልካ ትሓልፎ። ክሕለፍ ከሎ ግን ተሓሊፉ እዩ፣ ብኸቢድ ኩነታት ተሓሊፉ እዩ እሞ፣ ነቲ ዝሓለፎ ከተዕልለሉ ይቐልል። ንጀምር እምበኣር፣ ክትውለድ ከለኻ ጀሚሩ ወይ ክትዓቢ ከለኻ ከመይ ዓይነት እዩ ነይሩ ናብራኻ? ክውለድ ከለኹ ዘጋጠመ ነገራት ኣሎ። ኣደይ ብንእስነተይ ወዲ 4 ወርሒ ከለኹ እያ ሞይታ። ስለዚ ድሕሪኡ እውን ኣቦይ ብጣዕሚ ሰንቢዱ ናብ ዓባየይ፣ which is ናብ ኣዲኡ ይወስደኒ እሞ፣ ኣዲኡ፣ you know፣ ሽንፋእ ትሰቲ፣ ስለዚ ጸባ ጡብ ይወጸላ ማለት እዩ። ስለዚ ሽንፋእ ምስ ሰተየት ጸባ ምስ ወጸላ፣ ኣነ ካብ ዓባየይ ጠቢበ እየ ዝዓቢ። ስለዚ፣ you know፣ ናይ ተኣምራት ውላድ እንተተባሃልኩሲ ሓሶት ኣይኮነን ማለት እዩ። እንተዘይከውን ኣይምዓበኻን። እንተዘይከውን ነይሩሲ ኣይምዓበኹን ነይረ ማለት እዩ። ኣብቲ ግዜ እቲ፣ you know፣ ኣዲሽናል ዝኾነ ከምዚ ሚልክ ፓውደር ወይ ሰፕሊመንታሪ ወዘተረፈ ዝበሃል ኣይነበረን። ስለዚ ሰርቫይቭ ገይረ ብተኣምራት ነይረ። እዚ ውጽኢት ናይ እቲ ዝተገብረ ተኣምራት ናይ ዓባየይ ድማ ማለት እዩ። ድሕሪኡ እውን ነዊሕ ኣይጸንሐን። ሓደ ሓውና ብበራሪ ጥይት ሞይቱ። እንዳ ኣቦይ ድማ ናይ ተጋዳላይ እዩ ነይሩ። እዛ ክብርቲ ህይወቱ ነዛ ንፈትዋ ሃገር ህዝብና ተሰዊኡ ማለት እዩ። ስለዚ ኣብ ኦርፋን ዓብየ። ወዲ ክንደይ ከለኻ እዮም ኣቦኻ ወይ ሓውኻ ተጎዲኦም? እንተ ደኣ ብትኽክል ዘኪረዮ፣ ምናልባት ካብ 3 ዓመት እዩ ዝኸውን፣ 3 ወይ 4። ስለዚ ብዙሕ ኣይዝክሮን እየ። ናይ ነቦይ እውን ብዙሕ ኣይፈልጦን እየ ማለት እዩ። ስለዚ ወዲ 3 4 ገጽካ ክትከውን ከለኻ፣ ኣዴኻ ተጎዲኣትካ ኣላ፣ ኣቦኻ ተጎዲኡካ ኣሎ፣ ሓውኻ ተጎዲኡካ ኣሎ፣ ዓባይካ እውን፣ ሓቀይ? ትኽክል። ስለዚ ናብ ኦርፋን ኬድካ። ኣብ ኦርፋን ኣበይ እዩ ነይሩ? ኦርፋን ኣብ ዓዲ ኳላ፣ ስዊስ ኢቫንጀሊካል ናይል ሚሽን ዝበሃል እዩ ቦታ ነይሩ። And ዘገርም ኦርፋኔጅ እዩ። ብፍላይ ከኣ እቶም ነዚ ኦርፋን የድሊ ኢሎም ብምሕሳቦም ሕጂ ክርእዮ ከለኹ ብጣዕሚ ዘገርም ነገር እዩ። ምኽንያቱ፣ you know፣ ገለ ሰባት ወለዲ ዝሰኣኑ ሰባት ኣለዉ። የድልዮም እዩ። ክዳን የድልዮም፣ ምግቢ የድልዮም፣ መደቀሲ የድልዮም፣ ትምህርቲ የድልዮም ኢሎም ምሕሳቦም ብጣዕሚ ዘገርም ነገር እዩ ማለት እዩ። እሞ እቶም ናይቲ ኦርፋን ዝሓሰብዎ ድማ ደቂ ስዊዘርላንዳውያን እዮም ማለት እዩ። ስለዚ ካብ ርሑቕ ዓዲ መጺኦም ኣሽሓት ኪሎ ሜትር ተጓዒዞም ኣብ ዓዲ ዃላ ዝበሃል ቦታ ሓደ ኦርፋን ስዊስ ናይል ሚሽን ዝበሃል ተኺሎም ኣብኡ ብዙሓት ሰባት ማለት እዩ ከምዚ ኸማይ ዓብዮም ተማሂሮም ሰብ ኮይኖም እንደገና ድማ እቲ ዘሐጉስ ነገር ድማ መጽሓፍ ቅዱስ ሰሚዖም መዝሙር ዘሚሮም ንየሱስ ክርስቶስ ፈሊጦም ካብዚ ዝዓቢ ነገር ምንም ነገር የለን። ከመይ ኢሎም ነዚ ሓሲቦሞ እሞ ንኻልእ ድማ ዘይህዝቦምሲ ከድና ክንሕግዝ ኢና ኢሎም ካብ ምንታይ ይመጽእ ነይሩ ይኸውን? እቲ ሃብታማት ዶ ነይሮም ይኾኑ? እንታይ ገለ እንታይ ትብል? ኣይመስለንን። ሃብታማት ኣይኮኑን ነይሮም። ይኹን ደኣ እምበር ራእይ ግን ነይርዎም። ራእይ እንተሎ እቲ ፕሮቪዥን መጽእ እዩ። ባይዘወይ ግድን ኣይኮነን ገንዘብ ዘድልየካ፣ ራእይ እዩ ዝቕድም። ራእይ ዘለዎም ሰባት ስለ ዝኾኑ እሞ ነቲ ራእይ ጸይሮም ድማ ድንሽ እናዘርኡ ድንሽ በቂሉ ድንሽ ሸይጦም ድማ ኣዕብዮምና ማለት እዩ። ኣብ ግዜ ክሪስማስ ፖስት ካርድ እናሰርሑ ነቲ ፖስት ካርድ ሸይጦም ንዕኡ ድማ ናባና ሰዱልና ነይሮም ማለት እዩ። ሽምዓ ኣብ ግዜ ክሪስማስ ሰብ ኩሉ ግዜ ክሪስማስ ገዝእ እንድዩ። ነቲ ሽምዓ እናሸጡ ንዓና ድማ ይልእኹልና ነይሮም። ኣብ 2014 ዕድል ረኺበ ከይደ ነይረ። ምስ ሓተትክዎም እዚኦም ነጊሮምኒ ማለት እዩ። ብጣዕሚ ድማ ተመሲጠ፣ ብጣዕሚ ተገሪመ ማለት እዩ። ለካ እንታይ እዩ ዝመስለካ፣ ብዙሕ ገንዘብ ዘለዎም፣ ዝተርፍ ገንዘብ ዘለዎም እዩ ዝመስለካ። ግን እዞም ሰባት እዚኣቶም ብመሰረቱ ካብ 1000 ዘይበዝሑ ሰባት እዮም። ኣብ ክንውናው ትበሃል ዓዲ ማለት እዩ። ከምዚ ዓይነት ራእይ፣ ከምዚ ዓይነት ቪዥን ሒዞምሲ ብዙሓት ከምዚ ኸማይ ተጸጊኖም፣ ዓብዮም፣ ተማሂሮም፣ ሰብ ኮይኖም ማለት እዩ። ንኽእል ኢና፣ ንሕና እውን ክንገብርሲ ንኽእል ኢና የብለካ፣ ሓቀይ? ንሕና እውን ከም ዘይብልና፣ ብዙሕ ገንዘብ ከም ዘይብልና ፍሉጥ እዩ፣ ግን ክንሰርሖ ንኽእል ግን ተኽእሎ ኣሎ። እንድሕር ሓቢርካስ፣ ሽምዓ ሸይጥካ እንድሕር ዝግበር ኮይኑስ፣ ንሕና እውን ክንሸጠል ዶ ይንኽእለሉ? ካልእ ነገራት እውን ክንመጽእ ይኽእል እዩ። ብትኽክል፣ ኣብሶሉትሊ። ኣይ ሚን፣ እቲ ቪዥን እንድሕር ኣሎ፣ እቲ ልቢ እንተ ደኣ ኣልዩ፣ እቲ ምርዳእ ይግብኦም እዩ፣ ዘድልዮም ሰባት ኣለዉ ዝብል ኣመለኻኽታን ኣተሓሳስባን ተማዕቢሉ፣ ኣይኮነን ዶ ንሕና ብዙሓት ሲ፣ ሒደት ሰባት እውን ይከኣል እዩ ማለት እዩ። ከምቲ ዝበልኩኻ፣ 1000 ሰባት ኣይኮኑን። ኣብ ሙሉእ ኤውሮጳን ኣሜሪካን ዘሎ ክንደይ ኤርትራዊ ኣሎ እንድሕር ኢልካ፣ ማለያ ዘይብሉ እዩ ማለት እዩ። እዞም ሰባት እዚኣቶም ግን፣ እቲ ዘገርም ድማ፣ ንዘይፈልጡኻ፣ ብቆርበት ኣይትራኸብ ምስኣቶም፣ ብዓሌት ኣይትራኸብ ምስኣቶም፣ ዘመዶም ኣይኮንካ፣ ኣብሶሉትሊ ዕዳ እውን ትመልሰሎም ሰባት እውን ኣይኮንካን ማለት እዩ። ሲምፕሊ ብናይ ኣምላኽ መንፈስ ተደሪኾም ንሰብ ጽቡቕ ምዃን ምግባር ተለማሚዶም በሪህሎም ከምዚ ክገብሩ ከለዉ ክትሓስብ ከለኻ ኣነ ኣዝዩ ልበይ ተተንኪፉ ማለት እዩ። ምስ ርኢኽዎም ድማ ዝያዳ እዚ ታሪኽ እዚ ክወጽእ ኣለዎ። ምናልባት ንዕኦም ጥራይ ከማን እዛ መጽሓፍ እዚኣሲ ትግብኦም እያ ኢለ ይሓስብ። You know፣ ምኽንያቱ እዚ ሕጂ ኣነ ዘለኽዎ ሰብ ውጽኢት ናቶም እዩ ማለት እዩ። ብዘይ ናቶም ኮንትሪቢሽን ወይ ከዓ ኣበርክቶ፣ እዚ ዘለኽዎ ሰብ ኣይምኾንኩን ነይረ ማለት እዩ። ብዘይ ናቶም ቪዥን ወይ ከዓ ራእይ እዚ ዘለኽዎ ሰብ ኣይምኾንኩን ነይረ። ብዘይ ናቶም ጻዕሪ እቲ ኮንትሪቢዩት ዝገበርዎ ብገንዘብ ድዩ፣ ብሓገዝ ድዩ፣ ብኣይድያ ድዩ፣ ብኹሉ ሲ ሰብ ኣይምኾንኩን ነይረ ማለት እዩ። ስለዚ ንዓኣቶም ጥራይ እዩ እኳ ኢለ እዛ መጽሓፍ እዚኣ ሲ ክጽሕፋ ይግብኣኒ ነይሩ። ስሞም ከዓ ጽሒፈ ኣለኹ፣ ከምኡ እውን ኢለዮም ኣለኹ። ስለዚ ዘገርም ዝኾነ ታሪኽ እዩ ናተይ። ሓደ ሰብ እዩ ራእይ ዝጅምራ። እታ ራእይ ድሓር እንድሕር ብትኽክል ከይዳ፣ ሰብ ድማ ይዋሳእ። ሕጂ ኣነ ዝዝክር ኣበይ መሲሉካ፣ ካብ ሙሴ ሓደ እታ ራእይ እግዚኣብሔር ምስ ኣርኣዮሲ፣ ከምዚ ዓይነት ትስራሕ ቤተ መቕደስ ኣላ፣ እታ ድንኳን ምርኻብ ክትስራሕ እያ ክብል ከሎ፣ እቲ ሰብ ከምጽእ ጀሚሩ እሞ ክሳዕ ድሕሪ ሕጂ በቃ ኣይተምጽኡ ኣክል ክሳዕ ድበሃል ገንዘቦም ንብረቶምን ከም ዝሃቡ ክርኢ ከለኹ፣ ናይ ሓቂ ከምኡ ዓይነት ክገብረልና ብጣዕሚ እምነ። ናብኡ ንመለስ እምበኣር፣ ናብቲ ኦርፋኔጅ ክወስደካ እሞ፣ ከመይ ነይሩ እቲ ናብራ ናይ ኦርፋኔጅ? እቲ ራእይ ዝበልካዮ ብጣዕሚ ገዳሲ እንድዩ። ሓደ ሰብ ኣይድያ ይመጸሉ። እዚ ማለት ግን፣ እሱ ራእይ ስለ ዝመጸሉ ንስኻ እውን ራእይ የብልካን ማለት ግን ኣይኮነን። እታ ራእይኡ ራእይኻ ክትከውን ትኽእል እያ ማለት እዩ። ኩሉ ሰብ ኣይኮነን ራእይ። You know፣ ዓይኒ ዝረኣያቶ ሲ ኩሉ ኣካላትና ክዋሳእ ይኽእል እዩ ማለት እዩ። ኢድ ይዋሳእ፣ እግሪ ይዋሳእ፣ ወዘተረፈ እዩ ማለት እዩ። ሓደ ሰብ ዝረኣዮ ራእይ ድማ ንስኻ ስለ ዘይርኢኻዮ ራእይ ኣይኮነን ኢልካ ምግዳፍ ኣይኮነን። እዚ ንሱ ዝረኣዮ ራእይኻ እንድሕር ደኣ ጌርካዮ ወይ ዘገድሰካ እንተ ደኣ ኮይኑ፣ እሱ ርእይዎ ኣሎ፣ ንስኻ ኸኣ ኣቐዲምካ ስለ ዘይተዛረብካ ወይ እምበር ኣብቲ ንሱ ዘገድሶ ራእይኻ ስለ ዘሎ ክትዋሳእ ትኽእል ኢኻ ማለት እዩ። ስለዚ ብዘለካ ኢድ ድዩ፣ ብዘለካ ዓቕሚ ድዩ፣ ብዘለካ ክትዋሳእ ትኽእል ኢኻ። ስለዚ ድማ ራእይኻ እውን ይኸውን ማለት እዩ። እሞ ናይ ግድን ኣይኮነን። ኣብዚ ናይ ኦርፋኔጅ ከምኡ እዩ ኮይኑ፣ by the way። እቲ ነዚ ራእይ እዚ ዘምጽኦ ሓደ ወዲ ኣብ ኢጅፕት ዝነበረ ኣስላማይ ዝነበረ እዩ። ብርሃን ኣምላኽ በሪህሉ፣ ንጎይታ ንየሱስ ክርስቶስ ፈሊጥዎ። እዚ ብርሃን እዚ ናብ ካልኦት ክበጽሕ ይግብኦ እዩ ኢሉ ሓሲቡ። እዞም ሰባት እዚኣቶም ድማ እሞ ከነሰንየካ ኢና፣ ክንሕግዘካ ኢና ኢሎሞ ሓጊዞሞ ድማ፣ and then እዚ ድማ ውጽኢት ኮይኑ ማለት እዩ። ስለዚ ልዕሊ ዝኾነ ይኹን ነገር ንዓና ልዕሊ እቲ ሃይማኖት ሲ ዝምድና ኢና ረኺብና ማለት እዩ። ዝምድና ምስ ኣምላኽ ንወዱ ንየሱስ ክርስቶስን፣ የሱስ ክርስቶስ ዕዳና ከም ዝኸፍለልና ተረዲኡና ፈሊጥና፣ ዝምድና ምስ ሰባት ከዓ ኣብኡ ዝዓበና ሰባት ክሳብ ሕጂ ኣሕዋት ኢና። In fact ድሕሪ እዚ ኢንተርቪው መተዓቢተይ ምሳይ ዝዓበዩ ኣለዉ፣ ቆጸራ ኣለና ማለት እዩ፣ ኣሕዋት ኢና ማለት እዩ። ስለዚ እቲ ራእይ ሲ ዘገርም ራእይ እዩ እሞ ናይ ግድን ስለ ዘይርኢኻዮ ሲ ራእይ ኣይኮነን ምባል ኣየድልን እዩ። ኣብቲ ራእይ ዘገድሰካ እንተ ደኣ ኮይኑ ምንቅስቓስ ብጣዕሚ ኣገዳሲ እዩ እሞ ኣብቲ ኣተዓባብያ ብጣዕሚ ዘገርም ዝኾነ ኣተዓባብያ እዩ ነይሩ። ብብዙሕ ሸነኽ ዝነኣድ ነገር ኣለዎ። ጸባ እናሰተና ኢና ዓቢና። ፎርማጆ ናይ ስዊዘርላንድ ዓበና ኢና፣ እንዳበላዕና ኢና ዓቢና። ኩዕሶ ነይርዎ፣ ብዙሕ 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 ጽቡቕ ነይርዎ ማለት እዩ። ብገለገለ ሸነኻቱ ድማ ዘይትንእደሉ ነገራት ኣሎ፣ of course ማለት እዩ። ብፍላይ ንዓይ ከም ሰብ ሳይኮሎጂካሊ ብምኽንያት ምስኣን ወለደይ ዝሳቐየሉ ነገራት ነይሩ ማለት እዩ። ይኹን ደኣ እምበር ኣብቲ ቦርዲንግ፣ you know፣ ሓደ ሓደ ግዜ እውን፣ you know፣ ከም ኣሕዋት ልክዕ ከም ኣብ ቤተሰብ ትበኣስ፣ you know፣ ባእሲ ከጋጥመካ ይኽእል እዩ። ምናልባት እውን ኣብቲ ዳይሬክተር፣ you know፣ ሕጂ ክረኣየና ከሎ 70ን ገለን ቆልዑ ሲ it's not easy ማለት እየ። ቀሊል ነገር ኣይኮነን ማለት እዩ። ስለዚ ኣብኡ ድማ ዘይትንእደሉ ነገራት እውን ክህሉ ይኽእል እዩ ማለት እዩ። ንኣብነት ኣቢዩዝ ዝመስል ነገራት፣ you know፣ ጸርፊ ዝመስል ነገራት፣ ላግጺ ዝመስል ነገራት፣ you know፣ ወይ መውቃዕቲ ወዘተረፈ ካብ ዓቐኑ ዝሓለፈ ገለ እውን ከጋጥመካ ይኽእል እዩ ማለት እዩ። እዚ ኮይኑ ግን እሱ ይኮነን እቲ ኢምፖርታንት ሕጂ ማለት እዩ። እቲ ሓደ ሰብ ዘጋጠሞ ዕድል ዝተለወጠሉ ታሪኽ ንሱ እዩ እቲ ኢምፖርታንት ማለት እዩ። ምኽንያቱ ካብ ክፉእ ጽቡቕ ከም ዝወጽእ፣ ካብ ጸልማት ብርሃን ከም ዝወጽእ። ስለዚ ኣብቲ ታሪኸይ እቲ ኣነ ዝሓለፍክዎ ዝተለወጥኩሉ ጉዳይ ኣውራ እቲ ኣወንታዊ ነገራት ሰባት ክፈልጥዎን ክርእይዎን እሞ ሕጂ ኣብ ተስፋ ምቑራጾም ኣብ በረኻ ኣብ ኣጻምእ ከም ዘለዎ ኮይኑ ዝስምዖም ሰባት ድማ እዝስ ሓሊፍዎ፣ እዝስ ክሕለፍ ዝከኣል እዩ ኢሎም ተስፋ ክገብሩ እሞ፣ you know፣ ንኣምላኽ ከመስግኑ፣ ኣብ ኣምላኽ ተስፋ ክገብሩ እዩ ዋና እቲ ዕላማ ማለት እዩ። ድሕሪኡ ካብዚ ካብቲ መሪርሲ ምቁር ነገር ጥዑም ነገር ተቐይሩ ትብሎስ ኣበየናይ ዕድመ ከመይ እዩ? ሓደ መዓልቲ ዘገርም ነገር ኮይኑ ዳኒ፣ ክሳዕ ወዲ 14 ዓመት ዝነበረ ታሪኸይ ክሪኦ ከለኹ ናይ ብስጭት፣ ናይ ተስፋ ምቑራጽ፣ ናይ ሓዘን፣ ናይ ቅንኢ፣ ናይ ፍራስትሬሽን ግዜ እዩ ነይሩኒ ማለት እዩ። ብምኽንያት እቲ ኣብ ህይወተይ ዘጋጠመ ኩሉ ነገር ተደማሚሩ ማለት እዩ። ተስፋ ቆሪጸ እውን፣ you know፣ ሞት ዝተመነኹሉ ግዜታት ነይሩ እዩ፣ by the way። ኣብ ግዜ ጓሂኻ ኣለኹ ዝብለካ ዘየለ፣ you know፣ ክሪስማስ፣ ኤስተር ክኸውን ከሎ ገለገለ ሰባት፣ you know፣ ብወለዶ ምኽንያት ክዳውንቲ ወዘተረፈ ክመጸሎም ከሎ፣ you know፣ ንዓኻ፣ you know፣ ቁሊሕ ኢልካ ንየማን ንጸጋም ትስእነሉ ግዜ፣ ልዕሊ ዝኾነ ይኹን ግን እቲ ኢሞሽናል ሰፖርት ማለት እዩ። You know፣ ነፍሲ ሰብ ክትሓልፍ ከላ ብዝተፈላለየ ነገር፣ you know፣ ኣነ ወለዲ ኣለውኒ፣ I mean፣ ወላዲ ሕጂ ቆልዑት ኣለውኒ። ኣብ ነፍሲ ወከፍ ኣብ ህይወቶም ከምዚ ኮይንና ክብሉኒ ከለዉ ሰፖርት ክኾነሎም ከለኹ ክርኢ ከለኹ it's a blessing ማለት እዩ። ንዓይ ግን ከምኡ ዕድል ኣየጋጠመንን ማለት እዩ። ስለዚ ብብዙሕ ተስፋ ምቑራጽ፣ ብብዙሕ ጭንቀት፣ ብብዙሕ ፍራስትሬሽን ኢኻ ትሓልፍ መዓልታዊ ማለት እዩ። ኣብ ህይወትካ ዝመጸካ ነገራት ተካፍለሉ ሰብ ዘይብሉ ምህላውሲ it's not easy ማለት እዩ። ስለዚ ካብዚ ዝተምሃርኩ ኣነ ንዝኾነ ይኹን ብፍላይ ወለዲ ይሃልዎ ኣይሃልዎ፣ ነፍሱ ትሕለሉ ዘላ፣ ነፍሱ ትጭነቕ ዘላ፣ ንመን እየ ዘካፍሎ ዝብሉ ብዙሓት ሰባት ከም ዘለዉ፣ ንሕና ድማ እቶም ዕድል ዝረኸብናዮ ድማ፣ you know፣ ንረድኤት ክንኮኖም፣ እንታይ ክሕግዘካ፣ ኣት ሊስት ናይ ምኽሪ እውን፣ ናይ ማዕዳ እውን፣ ናይ ምትብባዕን ሓገዝ እውን ኢምፖርታንት ምዃኑ እየ ኣስተውዒለ ማለት እዩ። እቲ እዋን እቲ ግን እቲ ዕድል እቲ ኣይረኸብክዎን። ሓደ እዋን ግን ከምዚ ኢሉ ከሎ፣ ወዲ 14 ዓመት ምስ ኮንኩ፣ ሓደ ማስሮሻ ዝበሃል ናይ ሃይ ስኩል መምህር ማለት እዩ፣ ዘገርም ሰብኣይ እዩ። ጠባዩ ጥዑም፣ ትምህርቱ ጥዑም፣ ትርኢቱ ጥዑም። ክትሪኦ ከለኻሲ እንታይ እሞ ዝወጾ ነገር ዘይብሉ ንክርስቶስ ዝሽትት ሰብ እዩ ማለት እዩ። እንደ ንሱ ካብቶም ዝነበርና ህፃናት ካባኻትኩም ሓደ ሰብ ክወስድ እዩ ኢሉና እቲ ዳይሬክተር ናይቲ ኦርፋን ማለት እዩ። ዝለኣኣኾ ክኸውን ማለት እዩ። ጸባን ፎርማጆን ዘብጽሓሉ። ብዙሓት ቆልዑት ነርና። ነታ ቆልዑ ይመስለኒ ኩላትና ዝተመናናያ፣ ኣይፈልጥን ናይቶም ካልኦት፣ ግን ተመኒናያ። ተለኣኣኻይ ሲምፕል ናቱ ክንከውን። ምኽንያቱ ክቡር ሰብ ስለ ዝነበረ ማለት እዩ። ካብ ኩላትና ድማ ንዓይ መሪጽኒ ማለት እዩ። ኣነ ምስ ተመረጽኩ ኣዝየ ተሓጒሰ፣ ዕድለኛ ኮይነ ቆጺረያ። ናይ ብሓቂ ከዓ ዕድለኛ እየ። ምስኡ ምልላይ ኣብ ትሕቲኡ ምዃን ናይ ብሓቂ ዕድል እዩ ነይሩ ማለት እዩ። ስለዚ ንኸይድ ናብቲ ሆቴል ኮካ ይገዝኣልና፣ የዕልለኒ፣ ኣምሓርኛ ስለ ዝነበረ ብዙሕ እቲ ትርጉም እቲ ዕላል ኣይዝክሮን እየ ብደንቢ። እቲ ፍቕሪ ዝህበኒ ዝነበረ፣ እቲ ሓልዮታዊ ዝህበኒ ዝነበረ ግን ንዓይ ብጣዕሚ መሲጡኒ። And then ኣብ መወዳእታ ድማ ምስኡ ምርኻብ፣ ንክርስቶስ የሱስ ናይ ብሓቂ ከምኡ ክኸውን ሃረር ኣቢሉኒ ማለት እዩ። ንዕኡ ክመስልቲ ሃረር ኣቢሉኒ ማለት እዩ። ስለ ዝኾነ ድማ ክጽሊ ጀሚረ። እናጸለኹ ከለና፣ እናዘመርና ከለና፣ መናእሰያት ኮይንና ብዙሓት ማለት እዩ። ዘገርም ዝኾነ ምንቕቓሕ ነይሩ ኣብቲ ህይወትና። ኣብ ንሓድሕድና ንፋቐር ነይርና፣ ኣብ ንሓድሕድና ሓቢርና ንዝምር ነይርና፣ ሓቢርና ነጽንዕ ነይርና ማለት እዩ። ካብዛ እዋን እዚኣ ድማ ህይወተይ መንፈሳዊ ዝምድናይ ምስ ኣምላኽ ዘለኒ እናዓበየ ከይዱ፣ እናደልደልኩ ከይደ፣ ተስፋይ እናተሓደሰት ከይዳ፣ እናጠጠዐት ከይዳ ነፍሰይ ማለት እዩ። ካብዛ እዋን እቲኣ ንድሕሪት ገጸይ ኣይተመለስኩን። ናይ ብሓቂ ድማ ንክርስቶስ የሱስ ዝምድና ምስኡ ምዃን፣ ተስፋ ከም ዘሎ፣ ዓወት ከም ዘሎ ምስኡ ርእየዮ፣ ኣብ ህይወተይ ከኣ ከምዚ ኮይኑ ማለት እዩ። ዝገርም እዩ። ስለዚ ጎይታ ተቐበል እውን ኣይበለካን፣ እቲ መገዲ ምድሓን ከምዚ እዩ፣ በዚ ክትከይድ ኣለካ እውን ኣይበለካን፣ ፍቕሩ እናርኣየካ ጥራይ ኢኻ። ምንም ኣይበለንን፣ እምህረኒ ነይሩ። ካብቲ ትምህርቲ ዝዝክሮ ብዙሕ የብለይን። እቲ ፍቕሩ ግን እዝክሮ፣ እቲ ሓልዮቱ ግን እዝክሮ። እንታይ ዝበሃል ኣዘራርባ ኣሎ፣ ናይ ሊደርሺፕ ዝብልዎ፣ you know፣ ሰብ ክሳዕ ክንደይ ከም ዝፈልጥ ሰብ ኣየገድሶን እዩ። ክሳዕ ክንደይ ከም ተሓልየሉ እዩ ዘገድሶ። ሓቂ። ሓልዮቱን ፍቕሩን ግን ፈጺሙ ክረስዖ ኣይክእልን እዩ ማለት እዩ። ጸልዩለይ፣ ጸልዩለይ ከይዱ። እሱ ባይ ዘ ወይ ብድሕሪኡ እንታይ ከም ዝኾነ ምንም ዝፈልጦ ነገር የብለይን። እቲ ኣብ ውሽጠይ ዝገደፎ ፍቕርን ሓልዮቱን ንክርስቶስ ዝመስል ህይወት ምርኣይን ግን ኣብ ልበይ ተሪፉ ማለት እዩ። And then ኣነ ከምኡ ክኸውን ኢለ ድማ መሪጸ ማለት እዩ። ንዑ ክመስልሲ ወሲነ መሪጸ ማለት እዩ። ስለዚ፣ ታሪኸይ እዚ ይመስል ኣብቲ እዋን እቲ ናይ ቦርዲንግ። እንተትረኽቦ ከመይ ደስ ምበለኒ። መምህር ማስረሻ ዘገርም ሰብ እዩ። ባይ ዘ ወይ ድሕሪ 30 ዓመት ተራኺብና። ተራኺብኩም? ኣዲስ ኣበባ ከይደ። እሺ። ሓሙሽተ ቆልዑት ዘገርሙ ኣለዎ። ሓደ ፓይሎት ወዲ ኣለዎ። He's a doctor now። ናይ ቤተሰብ መምህር እዩ ናይ ብሓቂ። ስለዚ ኣብ ኣዲስ ኣበባ ከይደ ብዙሕ ብዙሕ ጥዑም ግዜ ኣሕሊፈ እየ። ክሳብ ሕጂ ኢን ኮንታክት ኢና ማለት እዩ። እሞ ዳኒ ሓወይ፣ ካብቲ ኦርፋኔጅ መዓስ ወጺኻ? ኣወጻጽኣኻ ከመይ ይመስል ነይሩ እንተበልኩኻ ደስ ይብለኒ። ካብቲ ኦርፋን፣ ዝገርመካ እዩ፣ ወዲ 14 ዓመት ምስ ኮንኩ ህይወተይ ተለዊጡ፣ ክልምልም ጀሚረ፣ ክጥጥዕ ጀሚረ፣ ክሕደስ ጀሚረ፣ ሓጎሰይ ተመሊሱ፣ you know፣ ካልእ ሰብ። ስለዚ ቪዥዋላይዝ ክገብር ጀሚረ። ካብኡ ንላዕሊሲ ገለ ነገር ክግበር ከም ዝከኣል። ዝገርመካ እዩ፣ እቲ ፍኒሕኒሕ ኢለ ትርግርግ ኢሉ እቲ ልበይ ማለት እዩ። ስለዚ ገለ ካብዚ ወፂእሲ ናይ ርእሰይ ዝኽእለሉ መንገዲ ገለ ክሓስብ ጀሚረ ማለት እዩ። ደሓር፣ ገለገለ ሰባት መፂኦም፣ ኣብ ኣስመራ ሄልዝ ኣሲስታንት ስኩል ዝበሃል፣ ሪክሩት ትገብሩ ኣለዉ ኢሎም ሓቢሮምና ማለት እዩ። መን ከም ዝሓበረኒ ድማ ኣይፈልጥን። እታ ዕድል ከም ዘላ ግን ፈሊጠ ማለት እዩ። ትምህርቲ ኣይወዳእኹን ነይረ ሽዕኡ። እዛ ዕድል እዚኣ ከተምልጠኒ ኣይግባኣን እዩ ኢለ፣ ከይደ። ጽቡቕ ነገር እቲ ዕድል ተረኺቡ። እቲ ባድ ኒውስ ግን ትምህርቲ ጥራይ እዮም ዝምህሩኻ እምበር፣ ትሬኒንግ እዮም ዝህቡኻ እምበር፣ መንበሪ የብሉን ገዛ፣ ገንዘብ የብሉን። ኣነ ኸዓ ቤተሰብ ዝበሃል ኣይፈልጥን እየ፣ ኣስመራ ከይደ ኣይፈልጥን እየ፣ ምስ ተወለድኩሉ ርእየ ኣይፈልጥን እየ። ስለዚ ምንም ነገር ኣብ ዝተሓዝ ዝጭበጥ ነገር የብለይን ማለት እዩ። ስለዚ it's a big challenge ማለት እዩ። እንታይ ከም ዝገብር ኣይፈልጥን ማለት እዩ። ስለዚ ይኹን ደኣ እምበር ብእምነት ክኸይድ እየ፣ ሪስክ ክወስድ እየ ኢለ ማለት እዩ። ኣብቲ እዋን እቲ ሪስክ ዝበሃል ሕጂ እዩ ዝርዳኣና ዘሎ እምበር ካልእ ኣማራፂ ስለ ዘይብለይሲ ክኸይድ እየ ኢለ፣ ክፍትን እየ ኢለ ማለት እዩ። 10 ቅርሺ ጥራይ ነይራትኒ፣ እሳ እውን ቤተሰብ ዝሃበትኒ ማለት እዩ። ዘን ሸሞንተን ፈረቓን ዝኸውን ናይ ኣውቶቡስ እዩ ነይሩ። ስለዚ ብቅርሽን ፈረቓንሲ ን2 ዓመት ክነብር እየ ኢለ ወሲነ ማለት እዩ። እዚ ጽላለይ ዝመስል እዩ ኸዓ ነይሩ ማለት እዩ። ግን ብእምነት ወሲነ፣ ሪስክ ወሲደ ማለት እዩ። ኣስመራ ከይደ። ድሕሪኡ the rest is history ማለት እዩ። ኣብቲ መጽሓፈይ እውን ተቐሚጡ ኣሎ። ክሳዕ ክንድዚ ሪስክ ክትወስድ ዝገበረካ እንታይ እንተልካኒ ግን ኣብ ውሽጠይ ትብዓት ነይሩኒ ማለት እዩ። ኣብ ውሽጠይ እምነት ተተኺሉ ማለት እዩ። እግዚኣብሔር ይሓሊ እዩ፣ ፕሮቫይድ ክገብር ይኽእል እዩ። This is the opportunity፣ ንዓይ ዝተዋህበኒ ኦፖርቹኒቲ ዝብል ሓሳብ ኣብ ውሽጠይ ግጥም ኢሉ ማለት እዩ። ንዕኡ ተኸቲለ ድማ ከይደ፣ ኣምላኽ ድማ የሕፍረንን። ትምህርተይ ወዲኤ ኣሳይንድ ኮይነ ኣብ ከረን ሄልዝ ኣሲስታንት ኮይነ ድማ ኣብኡ ን6 ዓመት ሰሪሐ ማለት እዩ። ንመጀመርያ ግዜ እየ ሽዕኡ ኣብኡ ዳንኤል ከም ዘማራይ ወዲ ከረን ዝፍለጥ ንከረን ብስራሕ እየ ከይደ። ንመጀመርያ ግዜ ድማ እየ ካሴተይ ኣብ ከረን ፓብሊሽ ገይረያ ማለት እዩ። ስለዚ እዚ ይመስል እቲ ኦርፋን ኣወፃፅኣይ። ዘገርም ነገር እዩ። ንዓይ ብዙሕ እዩ ምሂሩኒ፣ ብዙሕ እዩ ለዊጥኒ። ብብዙሕ ሸነኻቱ ኣንጎሎ፣ ብብዙሕ ሸነኻቱ ድማ ናይ ብሓቂ ክርእዮ ሓጊዙኒ፣ ብፍላይ ካብዚ እዋን እዚ። ስለዚ ከኣ ኣብቲ መጽሓፍ ሓደ ብምንታይ ከም ትጅምር ኣይትመርጽን ኢኻ። ጅማሬኻ ከኣ ብዘየገድስ ማለት እዩ። ፍጻሜኻ ግን ከተጸብቖ ትኽእል ኢኻ። ሓላፍነታዊ ሰብሲ፣ I mean፣ ነዚ ዘለኽዎ ኤርትራዊ ሰብ ክኸውን ኣይመረጽክዎን፣ ተዋሂቡኒ እዩ፣ ጸገም ከኣ የብሉን ማለት እዩ። ካብ ሕጂ ንንዮ ግን እንታይ ዓይነት ሰብ ክኸውን ግን ሓላፍነታዊ ክኸውን ይግብኣኒ ማለት እዩ። እሞ ብዙሕ ግዜ ብጅማሬ ከምኡ ዕድል ስለ ዘየጋጠመካ ተስፋ ትቆርጸሉ ነገር ኣይኮነን። ጅማሬኻ ትመርጾ ኣይኮነን ማለት እዩ። ፍጻሜኻ ግን ትመርጾ ነገር እዩ። ሓላፍነታዊ ትወስዶ ነገር እዩ። ኣብ ርእሲኡ ካብቲ ኦርፋን ገለ ዕድል ምስ ኣጋጠመ ድማ፣ ኦፖርቹኒቲ እንተ ደኣ ኣጋጢሙ ድማ፣ risk taking is so important ማለት እዩ። Of course we have to calculate it, you know፣ ኣየናይ ይሕሸኒ ኢልና ካልኩሌሽን ክህልወና ክኽእል ኣለዎ። ይኹን ደኣ እምበር ሓድሽ ነገር ንምፍታን ግን ተባዓት ክንከውን ኣለና ማለት እዩ። ብእምነት ክንስጉም ኣለና። እንተዘይኮይኑ ኣብ ዝኾነ ይኹን ኣብ ቢዝነስ ድዩ፣ ኣብ ትምህርትና ድዩ፣ ኣብ ህይወትና ድዩ፣ ኣብ ወዘተረፈ ክንዕወት ኣይንኽእልን ኢና። ስለዚ ካብቲ ዝተለማመድካዮ ንላዕሊ ሓድሽ ነገር ንክትፍትን ተባዕ ምዃን ግን ናይ ብሓቂ ጠቒሙኒ። እንተዘይውስን ነይሩ ድማ እዚ ሕጂ ዘለኽዎ ህይወት ኣይምሃለወንን ነይሩ። ጽቡቕ ገምጋም ወሲድካ ሪስክ ምውሳድ፣ እዚኣሲ ክገብራ ዶ ክትብል ዓቢ ነገር እዩ። ኣብ ክልተ ነገር ኣሎ። ዘይምፍታን ልሙስ ይገብረካ፣ ፈሪሕካ ኮፍ ምባል ኣሎ። በቲ ሓደ ኣንጻር ድማ ምናልባት እቲ ሚዛንካ ድማ እንድሕር ስሒትካ፣ ሰባት ስለ ዝገበርዎ ድማ እንድሕር ኣቲኻዮ ድማ ክትጠፍእ ትኽእሎ ኣለካ። እሞ እንታይ ዓይነት እዩ እቲ ካልኩሌሽን ዝበልካዮ ሲ እንታይ ኢኻ ክትመዝን? እስኪ ገለ ነገር ንገረኒ። ኣገዳሲ እዩ። ምስትውዓል ዘድልዮ ነገር እዩ። I think እንታይ እዩ፣ ኣብ መንጎ ፍርሃትን ኣብ መንጎ ደፋርን። ደፋር ኣንካልኩሌትድ ዝኾነ ስጉምቲ ዝወስድ ማለት እዩ። እንታይ ዝበሃል፣ ዓሻስ ኣማን ርእሱን ደፋርን እዩ ዝብል መስለኒ ኣብ ምሳሌ። ፈራህ ድማ በቃ ኣንበሳ መንገዲ ኣሎ ኢሉሲ ከይወፈረ ይሓድር ይብል ማለት እዩ። ክትበልዕ ግን ከድልየካ እዩ ማለት እዩ። ሕጂ ነዘን ክልተ ሚዛናዊ ዝኾነ ኣመለኻኽታ ኣተሓሳስባ የድሊ እዩ። እንታይ ማለት እዩ? በቲ ኣእምሮ ሰብ ክሓስቦ ዝኽእል ነገር ክትሓስብ ጽቡቕ እዩ። ንኣብነት መኪና ምዝዋር፣ ክንደይ መኪና ዝዘወሩ ሰባት ሲ ኣክሲደንት ኣጋጢሞም ኣሎ። መኪና ኣክሲደንት ስለ ዘጋጠሞም ግን መኪና ኣይደልን እየ ግን ክትብል ኣይትኽእልን ኢኻ ማለት እዩ። ኣይዝውርን እየ እውን ክትብል ኣይትኽእልን ኢኻ ማለት እዩ። ግን ከም ሰብ መኪና ክዝውር ደሊ እየ እንተ ኢልካ ሓሲብካ፣ መጀመርያ ድራይቨርስ ላይሰንስ የድልየካ ማለት ትምህርቲ የድልየካ። ካልኣይ እታ መኪና ድማ ፅዒት መኪና ክትከውን ኣለዋ። ስቴርሶ ኣለዋ ድዩ? You know, and then ፍሬኖ ኣለዋ ድዩ ማለት እዩ። እቲ ማርሻ ከሰርሕ ድዩ? You know፣ ወዘተረፈ። ኣብ ርእሲኡ ድማ ነቲ ትኸዶ ዘለኻ መንገዲ ሲ somehow እቲ ሳይንስ ተንብቦ ትኽክል ብዘይሕለፍ ተሓሊፍካ ሲ፣ you know፣ ሓደጋ ክገጥመካ ይኽእል እዩ። እዚ ኩሉ ቦትኡ ጌርካ ከም ሰብ ክገብሮ ዝኽእል ነገር ምስ ገበርካ ግን፣ you know፣ ክዝውር ግን ኣለካ ማለት እዩ። ኩሉ እናሃለወካ ከሎ፣ ኩሉ ኣብ ቦትኡ ከሎ ንድሕሪ ዝውርካ ፈሪህካ ኣለኻ ማለት እዩ። ፍርህ ድማ ጽቡቕ ኣይኮነን ማለት እዩ። እዚታት ከይገበርካ መኪና ተድልየኒ ኣላ ኢልካ መኪና ዓዲግካ ምንም ድራይቨርስ ላይሰንስ ተኣሽሙ ከይሃለወካ ምግባር ድማ ድፍረት እዩ ማለት እዩ። ስለዚ I think ሚዛናዊ ዝኾነ ነገር ክህልወካ ኩሉ ግዜ ጽቡቕ እዩ። ንሱ ኸዓ እቲ ዝዕወት ማለት እዩ። እሞ ኣብ ኩሉ መንገድና፣ you know፣ እቲ ካልኩሌትድ ዝኾነ ሪስክ ክንገብር፣ ነቲ ሪስክ ማኔጅ ክንገብር ኣገዳሲ ይመስለኒ። ሓንቲ መዝሙር ደይትዝምረልና? ደስ እናበለኒ። ኣብ ዘመን እዚ ናኻ ምፍላጠይ ደስ ይብለኒ፣ ባህ ይብለኒ፣ የመካሓኒ። ብጸጋ ምድሓነይ ውሉድካ ምዃነይ ደስ ይብለኒ፣ ባህ ይብለኒ፣ የመካሓኒ። ጸጋኻ እዩ እዝስ ኮይኑለይ፣ ጸጋኻ እምበር እዩ እዝስ ኮይኑለይ፣ ምሕረትካ እምበር እዩ እዝስ ኮይኑለይ፣ ምሕረትካ እዩ እዝስ ኮይኑለይ፣ ሳህልኻ እምበር እዩ እዝስ ኮይኑለይ፣ ሳህልኻ እምበር እዩ እዝስ ኮይኑለይ፣ ለውሃትካ እምበር እዩ እዝስ ኮይኑለይ፣ ለውሃትካ እምበር እዩ እዝስ ኮይኑለይ፣ ምሕረትካ እዩ እዝስ ኮይኑለይ፣ ምሕረትካ እምበር እዩ እዝስ ኮይኑለይ። ዳኒ ሓወይ፣ thank you። ብሓቂ ደስ ይብል። ብመዝሙራትካ ኢና ብዙሕ ንፈልጠካ። ከምዚ ኢልካ ብኣካል ክትዝምር ምስ ሰማዕኩኻ፣ ዋው፣ ናይ ክንደይ ዓመታት ብቴፕ ዝሰማዕክዎ መዝሙር ድምፂ ኢለ። እምበኣር ናብቲ ዝሰገርካሉ እስኪ ንምጻእ። በይንኻ ዲኻ ሰጊርካ? ቤተሰብ ነይሮምኻ ድዮም? ተመርዒኻ ዲኻ? ወሊድካ ዲኻ? ኣበይ ኢኻ ነይርካ? ካበይ ናበይ ኬድካ? ኣብ ሱዳን ተመርዕየ። ኣብ ሱዳን ተቐዳመይቲ ጓልና ተወሊዳ። ስለዚ ካብ ሱዳን ድማ ጓል 6 ወርሒ ከላ ጓለይ ማለት እዩ፣ ብምድረ በዳ ብሰሃራ ሰጊርና ማለት እዩ። 15 መዓልቲ ክኸውን ወሲዱልና። ስለዚ ኣብ ነፍሲ ወከፍ መዓልትታት እንታይ እንታይ የጋጥመና ከም ዝነበረ ኣብቲ መጽሓፍ እውን ዘጊበ ኣለኹ። ስለዚ ብሰሃራ ኢና ሰጊርና ማለት እዩ። ኣብ ሊብያ ኣቲና። ኣብ ሊብያ ምስ ኣተና ድማ እቶም ናይ ወተሃደራት ሊብያ ኣሲሮምና። ኣብ ቤት ማእሰርቲ እውን ሰጊረ ኣለኹ፣ ሓሊፈ ኣለኹ ማለት እዩ። ብድሕሪኡ ድማ እቲ ዝዓበየ፣ እቲ ዝኸበደ እሞ ኸዓ ኣዝዩ ዘፍርህ ድማ እቲ ማእከላይ ባሕሪ ጉዕዞ እውን፣ ሜዲትራንያን ሲ ሰጊርናዮ ማለት እዩ። ጓለይ ጓል 6 ወርሒ ነይራ ሽዑ እውን። ብዙሕ ዝኾነ ይኹን ጸገማት ኣጋጢሙና ነይሩ፣ ማዕበል ነይሩ። ሒደት ሰባት ኢና ነይርና፣ ንእሽቶ መርከብ እያ ነይራ። ኢን ዲቴይል ኣብቲ መጽሓፍ ናይ ብሓቂ ጽሒፈዮ ኣለኹ፣ እቲ ዘጋጠመና ኩሉ መከራታት ማለት እዩ። ይኹን ደኣ እምበር እግዚኣብሔር ረዲኡና ድማ ኣብ ላምፓዱዛ ኣቲና ማለት እዩ። እቲ ዝሓለፍካዮ ክትርእዮ ከለኻ ዘጸናንዕ፣ ዘባራትዕ፣ ኣነ እውን ሓልፎ እየ ትብሎ ነገራት ክትኣምን ንእግዚኣብሔር። ደፋር ምዃን ሕማቕ እዩ ኢልናዮ ዓንተቦይ። ብእግዚኣብሔር ግን ትብዓት ጌርካ፣ እግዚኣብሔር ኣምላኽ ግን ከምዚ የሳግረኒ፣ ትብዓትናስ ብእግዚኣብሔር ክኸውን ግን ካልእ ዓይነት ናብራ እዩ ዝሞ፣ ንኸምኡ እያ እታ መጽሓፍ ተጻሒፋ። ድሕሪ እዚ ግን ንኤውሮጳ ምስ ኣተኻ ናብራ ናይ ኤውሮጳ ኸ ከመይ ይመስል? መቸም ዝኾነ ዓዲ ነናቱ ቻለንጅስ ኣለዎ። ንኣብነት ናይ ቋንቋ፣ ናይ ካልቸር ወዘተረፈ፣ ናቱ በረኸት ድማ ኣለዎ ማለት እዩ። ናይ ትምህርቲ ዕድላት፣ you know፣ ኤክሰል ብምግባር ኣብ ውሽጥኻ ዘሎ በቲ ራእይኻ፣ በቲ ንስኻ ትደልዮ ክትኮኖ ትደልዮ ነገራት፣ እሱታት ረብሓታት ድማ ኣለዎ። ብዙሕ ግዜ ነቲ ኣሉታዊ ጎንታቱ ጥራይ ኢና ንሪኦ እሞ ብኡ ድማ ንድረት ማለት እዩ። ኣብ ዝኾነ ይኹን ዓዲ ግን ኣሉታዊ ዘይብሉ ነገር የለን። ሰብ እውን ከምኡ ማለት እዩ። ኣዎንታዊ ዘይብሉ ነገር ድማ የለን። ስለዚ ኣብ ኤውሮጳ ምስ ኣተኹ ሓደ ካብቲ ቀልጢፈ ዝገበርክዎ ነገር እንታይ እዩ? ኣብ ርእሰይ ኢንቨስት ምግባር እዩ ማለት እዩ። ክመሃር፣ ዲቨሎፕ ክገብር ንርእሰይ፣ ኣብቲ ቋንቋ ይኹን ኣብቲ ካልቸር፣ you know፣ ኢንተግሬት ምግባር ይኣምነሉ ስለ ዝኾነ፣ ከምኡ ገይረ ኣብ ዝሓለፈ ዓመታተይ ዝበዝሕ ግዜ ኣብኡ የሕሊፈዮ ማለት እዩ። ስለዚ ኣብ ሓደ ቸርች ኣለና፣ ኤሊም ፔንቴኮስታል ሃደርስፊልድ ዝበሃል ማለት እዩ። ኣብ ዓዲ እንግሊዝ ብዙሕ ኣብያተ ቤተ ክርስቲያናት እዩ ዘለዎ፣ ልዕሊ 500 ዝኸውን ማለት እዩ። ስለዚ ካብኣቶም ሓደ ኮይነ፣ ከም ብሓድሽ MIT፣ ሚኒስትሪ ኢን ትሬኒንግ፣ ካብ ቸርች ወርከር ጀሚረ፣ you know፣ ካብ ስክራች ጀሚረ ኦርደይንድ ኮይነ ማለት እዩ። ኣብኡ እውን ተመሪቐ፣ ካብኣታቶም ሓደ ፓስተር ኮይነ የገልግል ነይረ ኣብ ዝሓለፈ 10 ዓመታት። You know፣ ማይ ማስተርስ ኣብ ሚሽናል ሊደርሺፕ እውን ኣጽኒዐ። ከምኡ እናገበርኩ ድማ ምስኣቶም ኣብቲ ንሶም ዝገብርዎ ይኹን እቲ ኣነ ዘይብለይ ይቕበል፣ እቲ ኣነ ዘለኒ ድማ እህቦም ነይረ። ከምዚ ማዘር ቴሬዛ እንታይ ኢላ ይበሃል? "I have what you don't have and you have what I don't have, but let's work together so that we can make our world better" ኢላ ይበሃል ማለት እዩ። ማለት ብትግርኛ? እንታይ ማለት እዩ? እቲ ኣነ ዘለኒ ንስኻ የብልካን፣ እቲ ንስኻ ዘለካ ድማ ንዓይ የብለይን። ናይ ክልቴና ሓቢርና ክንሰርሕ እንተጀሚርና ግን እታ ዘለናዮ ዓለም ዝሓሸን ዝጸበቐን ክንገብሮ ንኽእል ኢና ማለት እዩ። ስለዚ ኢንተግሬሽን ከምኡ እዩ። ኣነ ዝንየተሉ ጽቡቕ ዝኾነ ባህልታትን ቫልዩታትን ኣለኒ። ንኣብነት ኣጋይሽ ምቕባል፣ ምእንጋድ፣ you know፣ ካብቲ ሓደ ትፈትዎ ኣነ ናይ ህዝብና ከም ኮፊ ሴሪሞኒ ማለት እዩ። ንሰብ ኣኽቢርካ ጸዊዕካ ምሳኻ ግዜ ክሕልፍ ኢልካ ቡን ከተስትዮ ከለኻ፣ you know፣ ንሰብ ክትፈልጦ ዕሙቕ ኢልካ ዝምድና ክትገብር ብጣዕሚ ደስ ዝብለኒ ነገራት እዩ ማለት እዩ። ኣብ ገዛና ብዙሕ ግዜ ንጥቀመሉ ኢና። ሰባት እውን ጸዊዕና ከምኡ ክገብሩ ጸዓዱ ኣላሊናዮም ኣለና። እዛ ክንደይ ትጽብቕ እዮም ዝብሉና ማለት እዩ። ከምዚ ከቢርና ኣይንፈልጥን ዝበሉና ሰባት ኣለዉ ማለት እዩ። ኣብ ርእሲኡ እቲ ዝተለማመድናዮ ጽቡቕ ነገራት ክህልወና ይኽእል እዩ። እሱ ንህቦም፣ እቲ ዘይብልና ድማ ንኣብነት ኣብ ምሕደራ ድዩ፣ ኣብ ምክብባር ድዩ፣ ቲም ዎርክ ኣብ ምስራሕ ድዩ ወዘተረፈ ድማ ኣይ ቲንክ የብልናን። ንሱ ድማ ይመሃር ነይረ ንባዕለይ ማለት እዩ። ስለዚ ኣብ ኢንተግሬሽን የሕሊፈዮ ክብለካ ደሊ። ዳኒ ሓወይ፣ መጽሓፍ ምጽሓፍ ቀሊል ከም ዘይኮነ ቁሩብ ተመኪረዮ ኣለኹ። ክትጽሕፍ ከለኻ ብዙሕ ቻለንጅ፣ ናይ ባዕሉ ብድሆታት ኣለዎ። ካብቲ ግዜኻ፣ ካብቲ ጉልበትካ፣ ካብቲ ገንዘብካ እተውጽኦ ብዙሕ እዩ። ንዓኻ ጥራይ ዘይኮነስ ንቤተሰብካ ኢኻ ትልክም፣ ንኻልኦት ሰባት እውን ብዙሕ ነገር ተድክሞ ነገር ኣሎ። ነዛ መጽሓፍ ክትጽሕፍ ከለኻ ኣብ ልብኻ ህዝበይሲ እዚኣ እንተዝፈልጠለይ፣ እዚኣ እንተዝመሃር ትብሎ ነገር ኣሎካ? እንታይ እያ ወይ እንታይ እየን? መጀመርያ ዝተምሃርክዎ ነገር ንኻልኦት ከኣ ከመሓላልፈሎም ዝደልዮ ነገር ኣጀማምራኻን ወይ ከኣ ጅማሬኻ በዓል ዕዳ ኣይኮንካን። ንስኻ ትመርጾ ነገር ኣይኮነን። ብኡ ከኣ ክትፍረድ ንሰብ ከተፍቅደሉ ንርእስኻን ኣይግብኣካን እዩ ማለት እዩ። ምኽንያቱ ጅማሬኻ ደይኮነሲ ፍጻሜኻ እዩ ዘገድስ ማለት እዩ። ብኸመይ ከም ትጅምር ከምዚ ኸማይ ክትከውን ትኽእል ኢኻ ማለት እዩ። እዚ ድማ መሪጽካዮ ደይኮነሲ ዘጋጠመካ ነገር ስለ ዝኾነ ነዚ ክትሓልፎ ትኽእል ኢኻ ማለት እዩ። ኣብ ርእሲኡ እቲ ካልኣይ ምስኡ ዝኸይድ ክትጅምር ከለኻ ብምኽንያት ታሪኽካ ክኸውን ይኽእል፣ ብምኽንያት ሰባት ክኸውን ይኽእል፣ ብምኽንያት ተፈጥሮኣዊ ጸገማት ክኸውን ይኽእል፣ ብምኽንያት ዝኾነ ይኹን ነገር ትጉህየሉ፣ ትቆስለሉ ነገራት ብዙሕ ነገር ክህሉ ይኽእል እዩ። ኣብ ቁስልኻ፣ ኣብ ሕማምካ፣ ኣብ ቂምታ ግን ዘይምንባር ማለት እዩ። ምኽንያቱ ንሱ መሊሹ ይርምሰካን መሊሹ ይጎድኣካን እምበር ዝጠቕመካ ነገር የብሉን። ስለዚ ሙቭ ኦን ማለት እዩ። ሕለፎ፣ ስገሮ ማለት እዩ። ንሱ ኣየድልየካን እዩ፣ ንሱ ኣየዋጽኣካን እዩ። ካብቲ ዝገጠመካ ንላዕሊ እቲ ኣብኡ ምዃንካን ምቕያምካን ንድሕሪት ክጎተካ እዩ፣ ንድሕሪት ክመልሰካ እዩ ማለት እዩ። ስለዚ ሙቭ ምግባር ማለት እዩ። ካብ ዝሓለፈ ቁስልኻ ምሕዋይ ማለት እዩ። ምሕዋይ ክልተ ነገር እዩ፣ by the way። ገለገለ ብዕድል ዝጽበይዎ ሰባት ኣለዉ። No, you have a part to heal your body ማለት እዩ። ንስኻሲ ግደ ኣለካ፣ እጃም ኣለካ ማለት እዩ። እንታይ ማለት እዩ? ንኣብነት፣ simplest ነገር ክንገብሮ፣ ንዝጎዳኣና ሰብ እንተ ደኣ ኮይኑ፣ ይቕረ ምባል፣ ካብ ቂም ምውጻእ፣ it's part of your healing ማለት እዩ። ሓቂ። እንታይ ዝበሃል ኣዘራርባ ኣሎ? ፌመስ ዝኾነ ሴት፣ ምቕያም ንዝጎዳኣካ ንዝበደለካንሲ ይብሉ። ከምዚ መርዚ ሰቲኻስ ነቲ ዝጎዳኣካ ሰብ ክመውት ምጽባይ ይብሉ ማለት እዩ። ብኻልእ ኣዘራርባ፣ ንስኻ ኢኻ ትሰትዮ ዘለኻ እቲ መርዚ። እሱ ረሲዕዎ ክኸውን ይኽእል፣ ኣይፈልጥን፣ he doesn't even care ማለት እዩ። ንስኻ ግን ኢኻ እቲ መርዚ ሰቲኻዮ ዘለኻ፣ ንስኻ ኢኻ ክትመውት ትጉዳእ ማለት እዩ። ስለዚ ሙቭ ምግባር። እዚ ከመይ ጌርካ ትገብሮ? ኣብቲ መጽሓፈይ እውን ጽሒፈዮ ኣለኹ ማለት እዩ። The simplest ታሪኸይ እዚ እዩ ነይሩ፣ ጅማሬይ እዚ ነይሩ እዩ። ኣብ ጅማሬይ ግን ኣይክውድእን እየ። I will move on ዝብል ኣቲቱድ የድልየካ። ክትረስዕ ምርጫ የድልየካ። ክርስዖ እየ ኢልካ ምርጫ የድልየካ ማለት እዩ። ስለዚ ነቲ ናይ ትማሊ ገዲፍካስ ናብቲ ጽባሕ ዝወስደካ ዘሎ መንገዲ ምቅናዕ ድማ ናትካ ሓላፍነት ይኸውን። ስለዚ እታ ናተይ ትምህርቲ ንህዝበይ ከመሓላልፈሉ፣ ኣብ ሕሉፍካ፣ ኣብ ጅማሬኻ ኣይትንበር። ጅማሬኻ ኣይውስነካን እዩ። ካልኣይ ድማ ኣብ ሕሉፍ ቁስልኻ ኣይትንበር። ካብ ቁስልኻ ጠዐ፣ ተፈወስ፣ ውጻእ፣ ሙቭ ግበር። ሽዑ ድማ ዝሓሸ ህይወት ክትመርሕ ትኽእል ኢኻ። ኣብ ርእሲኡ እቲ ኦርፋን ታሪኸይ ዝተለወጠሉ ቦታ እዩ። ተስፋን ምስግጋርን ዝረኸብኩሉ ቦታ እዩ። እዚ ማለት ኣብ ሕሉፍካ ዘጋጠመ ታሪኽሲ ንኻልኦት ምንጋር በረኸት እዩ፣ ፈውሲ እዩ፣ ምጽንናዕ እዩ፣ ምትብባዕ እዩ ማለት እዩ። እዚ ኣብ ህይወትካ ካልእ ዝፈጸምዎ ሰባትሲ ንስኻ ኣይኮንካን ተሓታቲ እዩ። ብኻልእ ኣዘራርባ፣ ኣብ ህይወት ዘጋጥሞ ብዙሕ እንድዩ። ኣብ ህይወት ኣቢዩዝ ዝኾኑ ሰባት ኣለዉ፣ ቡሊ ዝገብርዎም ሰባት ኣለዉ። You know, all kinds of ዓመጻት፣ ዶሜስቲክ ዓመጽ ክኸውን ይኽእል፣ ሴክሹዋል ዓመጽ ክኸውን ይኽእል፣ ወዘተረፈ መቸም ዘይተገብረ የለን እንድዩ። እዚ ግን ንሰብ ከማስኖ ኣይግባእን እዩ። በዓል ዕዱ ኣይኮንካን። ኦፍ ኮርስ፣ እዚ ግዳይ ተፈጺሙካ እዩ። ስለ ዝተፈጸመካ ግን ንሱ እዩ ዝግባኣካ፣ ተረጊምካ ኢኻ፣ ኣብኡ ኢኻ ክትነብር ማለት ግን ኣይኮነን። ማንም ክውስነካ የብሉን። ክትሰግሮ ትኽእል ኢኻ፣ ክትዘሎ ትኽእል ኢኻ፣ ክትወጾ ትኽእል። ኢን ፋክት፣ ነዚ እንተሰጊርካዮ ዝበለጸ መምህርን ዝበለጸ መጸናንዕን ክትከውን ትኽእል ኢኻ። ገለገለ ሰባት እኮ እዚ ታሪኾም ጥራይ ስለ ዘካፈልዎ ክንደይ ተዓዊቶም ኣለዉ ማለት እዩ። ሒዝካዮ ክርምሰካ እዩ፣ ኣይከውጻካን እዩ። ነዊሕ ኣይክትከይድን ኢኻ፣ ክትሳቐ ኢኻ፣ ክትማስን ኢኻ። እታ መልእኽተይ እዚኣ እያ። ኣብ ኦርፋን ምዕባየይ ታሪኸይ ተለዊጡ። ስለዚ ታሪኽ ክልወጥ ይኽእል እዩ። ምስግጋር ኣሎ፣ ተስፋ ምትብባዕ ኣሎ እዩ። ኢን ፋክት ኣብኡ እዞም ሰባት እዚኣቶም ንዓይ ዝገበርዎ ክንክን፣ ንዓይ ዝገበርዎ ሓልዮት፣ ዘርኣይዎ ፍቕሪ ንዓይ ለዊጥኒ። ከምዞም ሰባት እዚኣቶም ክኸውን ከኣ ደልየ። ስለዚ ድማ ሚስዮናዊ ክኸውን ደልየ። እንታይ ማለት እዩ ሚስዮናዊ ማለት? ባይ ዘ ወይ ብስራት ነጋሪ ማለት እዩ። እቲ ዝዓበየ ብስራት ኣብ ዓለም ንሰብ ከ እንታይ እንድሕር ኢልካ፣ የሱስ ክርስቶስ እቲ መድሓኒ ዝኾነ ኣምላኽሲ ብህይወት ብስጋ ተገሊጹሲ ንሓጢኣትና ኣብ መስቀል ሸንኪርዎ፣ ተቐቢሩ፣ ብሳልሰይቲ መዓልቲ ኸኣ ሓድሽ ህይወት ምእንቲ ክህበና ተንሲኡ። እዛ ህይወት እዚኣ፣ እዛ ወንጌል እዚኣሲ ንሰብ ትልውጦ፣ ንዓይ ለዊጣትኒ፣ ንበረኸት ዝኸውን ሰብ ድማ ገይራትኒ። እቶም ነዚ ኦርፋን እዚ ዝተኸልዎ እውን እዚኣ እያ ክነግሩ ስለ ዝደለዩ፣ ንኣምላኽ ድማ ሰባት ምእንቲ ክፈልጥዎ እሞ፣ ምኽንያቱ ኣብ ውሽጢ ዘሎ ቁስሊ ሓካይም ክፍውስዎ ኣይክእሉን እዮም። ስምብራት፣ ኣቢዩሲቭ ዝኾነ ነገራት ዝተገብረ ኣብ ህይወት ሰብ ሓካይም ክበጽሕዎ ኣይክእሉን እዮም። ሳይኮሎጂስትስ ክበጽሕዎ ኣይክእሉን እዮም። እታ ምትንካፍ ናይ የሱስ ክርስቶስን እታ ወንጌልን ጥራይ እያ ንህይወት ሙሉእ ሰብ ትገብሮ ቅንዕ ተብሎ። ኣብ ሰማይ ናይ ዘለኣለም ህይወት ህበካ፣ ኣብዚ ድማ ምስግጋር ህበካ። እዚኣ እዮም ሒዞምልና መጺኦም። ነዚኣ ዝሓዙልና ድማ፣ ኣብ ህይወተይ ዝተመኮርኩዋ ዝጠዓምኩዋ ድማ ንኻልኦት ክነግር ድማ ፍቓደኛ ኮይነ ማለት እዩ። ጎይታ ብርኽ ከብልካ፣ ብጣዕሚ እየ ዘመስግነካ። ዳኒ ሓወይ፣ እዚ ዝገርም ነገር ኢኻ ነጊርካና። Thank you። ዝተፈተኹም ኣሕዋት፣ ክሳዕ መወዳእታ ነዚ መደብ ስለ ዝተኸታተልኩምዎ ኣዝየ ክመስግነኩም ደስ ይብለኒ። ኣብቲ ዝቕጽል መደብ ክሳዕ ንራኸብ ድማ በዚ ተስፋ፣ በዚ ትብዓት እዚ ብጎይታ ጸኒዕና ክንከይድ ንኽእሎ ነገር ክንገብር ናይ ሓቂ ተስፋ ከይንቆርጽ እቲ ንዳንኤል ሓውና ዘሳገሮ ኣምላኽ ከሳግረና ከም ዝኾነ ክንኣምን ተስፋ ገብር። ኣብ ዝቕጽል መደብ ክሳዕ ንራኸብ ብድሓን ቀኒ።